ጉዳይ ዘይፍትሐዊ አካይዳ ውድብ ሕብራት ሃገራትን ንዕኡ ዝዕብልሉ ሓይልታትን ኮይና ዝነበረትን ዘላን ኤርትራ ንህላወ ብቑዕ ፍትሐዊ አሳታፊ ሓቀኛ ወካልን አድማዕን ውድብ ሕብራት ሃገራት እተካይዶ ጻዕሪ ቀጻሊ ምዃኑ ሚኒስተር ጉዳያት ወጻኢ አቶ ዑስማን ሳልሕ ገሊጾም ንልኡኽ ኤርትራ መሪሑ ኣብ መበል 70 ዓመታዊ ዋዕላ ሓፈሻዊ ባይቶ ውድብ ሕብራት ሃገራት ክሳተፍ ዝቐነየ ሚኒስተር ዑስማን ብ3 ጥቅምቲ ኣብ ዘስምዖ መደረ ህዝቢ ኤርትራ ቅድሚ 60 ዓመታት ዘይሕከኽን ዘይጋሃስን መሰሉ ንርእሰ ውሳነን ናጽነትን ዝተነፍገ ፍትሐዊ ቃልሱ ንብድምሳስ ን30 ዓመታት ካብ መሬትን ሰማይን ሕርሕራይ ገይሩ ዝተደብደበ ሕጂ ድማ ግዳይ ዘይፍትሐውን ዘይሕጋውን እገዳታትን መርትዖ አልቦ ክስታትን ኮይኑ ከም ዘሎ ብምጥቃስ ውድብ ሕብራት ሃገራትን ባይቶ ጸጥቱን ንዘይሕጋዊ ጎበጥ ልኡላዊ መሬቱ ትሚሉ ምዕዛቡ ንቻርተሩን አህጉራዊ ሕግን ዝጻረር ከም ዝኾነ አስሚሩሎም በአንጻር ናይ ዝተጻብኦታትን ዘይፍትሐዊ አካይዳን ህዝቢ ኤርትራ ሳላ ሓያል መኸቱን መስዋዕትነቱን አንጻር ኩሎም ብድሆታት ብጽንዓት ገጢሙ ናጽነቱ ከም ዝጨበጠ ሕጂውን ብተወፋይነትን ሓድነትን ኩሎም ዜጋታት ኣብ ጎደና ህንጸት ርግእትን ሰላም ሰፈናን ሃገር ተጸሚዱ ምህላውን ዓበይቲ ዓወታት የመዝግብ ከም ዘሎን ዝጠቐሰ ሚኒስተር ዑስማን ኣብ ምርግጋጽ ኣብ ማሕበራዊ ፍትሒ ዝተሰረተ ዘላቐ ምዕባለ ብቐንዱ ኣብ ጽላታት ትምህርቲ ጥዕና ሕርሻ ኢንዱስትሪ ትሕተ ቅርጺ ሳይንስን ቴክኖሎጂን ዘተኮረ ድልዱል ሰረት ይንጸፍ ከም ዘሎ ሓቢሮም ሚኒስተር ጉዳያት ወጻኢ አቶ ዑስማን ሳልሕ መወዳእታ ኤርትራ ንዘላቐ ምዕባለ ብዝምልከት ብውድብ ሕብራት ሃገራት ንዝጸደቐ አጀንዳ 2030 ዘለዋ ሙሉእ ደገፍ ብምርግጋጽ ቅድሚቲ ናይ ግዜ ገደብ ክትበጽሖ ከም እትጽዕር ኣነጺሮም ዕስራ ኣባላት ጨንፈር ሚኒስትር ሕርሻን ክፍሊ ትሕተ ቅርጽን ዞባ ዓንሰባ ኣብ ሞይኦም ዝሕግዞም ስልጠና ስርዓተ ሓበሬታ ቀሲሞም እቲ ስልጠና ኣብ ኩሉ ንጥፈታት ብካርታ ዝተሰነየ ጽፉፍ ሓበሬታ ንኽቐርብን ኣብ ዝተመርኮሰ ውሳኔ ክውሰድን ዝዓለመ ኮይኑ ንዓውድታት ምዕቃብ ማይን ሓመድን ሃብቲ እንስሳታትን ትሕተ ቅርጻዊ ስራሓት ከተማታትን ከም ዝምልከት ተፈሊጡሎም ኣብቲ ብ10 ጥቅምቲ ዝተኻየደ ስነ ስርዓት ምምራቕ ሓላፊ ክፍሊ ሕርሻን መሬትን ዞባ ዓንሰባ አቶ ገብረስላሴ አርዓዶም ኣብ ዘስምዖ ቃል እኹልን ጽፉፍን ሓበሬታ ምህላው ማለት ንዝተወጠነ ስራሕ ብኣድማዕነት ምትግባር ማለት ምዃኑ ጠቂሱ እቲ ስልጠና ንዝጸንሐ ድሩት ኣፍልጦ ዝዕቢ ስለ ዝኾነ ብዝሰፍሐ ክድፍኣሉ ምዃኑ ሓቢሮም ሰልጠንቲ ብግዲኦም ዝተዋህበ ስልጠና ኣገዳስን ኣብ ስርሖም ሓጋዝን ኮይኑ ከም ዝረኸብዎ ብምምልካት ተመሳሳሊ ስልጠናታት ቆላሕታ ክወሃቡ ኣዘኻኺሮም ኣምሓዳሪ ዞባ ዓንሰባ አቶ ዓሊ ማሕሙድ ኣብ ዘስምዖ ቃል ስልጠና ኣብ ጽፉፍነትን ስሉጥነትን ስራሕ ኣዝዩ ሓጋዚ ስለ ዝኾነ ኩለን ኣካላት ዘለዎን ዓቕሚ ሰብ ከሰልጥና ምጽናሕንን ወታዊ ውጽኢት ከም ዝተረኽቦን ብምሕባር ሰልጠንቲ ኣገዳስነት ምቕራብ ጽጹይ ሓበሬታ ተገንዚቦም ተርኦም ክዕዝዙ ተላቢዮም ኣብ ንዞባ ሓጋዝ መስርሕ መምሃርን ምስትምሃርን ብብቕዓት ንምትግባርን ተወዳደርቲ ተማሃሮን ምፍራይን ዝካየድ ጻዕሪ ቀጻሊ ምዃኑ ጨንፈር ሚኒስትሪ ትምህርቲ ናይቲ ንዞባ ኣብ ዘካየዶ ገምጋም ተሓቢሮም ሓላፊት ጨንፈር መምህር ሳልሕ ኢብራሂም ኣብ ዘቕረቦ ጸብጻብ ኣብቲ ንዞባ ከም መዋዕለ ህጻናት ክሳብ ካልኣይ ደረጃ ዘምህራ 37 ኣብያተ ትምህርቲ ከም ዘለዋን ተሳትፎ ደቂ ኣንስትዮ ኣብ ማኣዲ ትምህርቲ ልዕሊ 46 ሚእታዊት ከም ዝበጽሐን ብምሕባር ሕብረተሰብ ከምቲ ዝድለ ንኽጥቀመለን ተራን ኣበርክቶን ዝምልከቶም ኣካላት ክሕይል ኣዘኻኺሮም ተሳተፍቲ ብወገኖም ንጉዳይ ምቁራጽን ብኩራትን ተማሃሮ ከምኡውን መደብ ትምህርትን ዓበይቲ ኣመልኪቶም ብሰፊሑ ድሕሪ ምምያጥ ብወገን ተማሃሮ መምሃራንን ወለድን ዘሎ ሕጽረታት ብምልላይ ብቕዓት ትምህርቲ ንምውሓስ ኣበርቲዖም ክጸዕቱ ምዃኖም ገሊጾም ትምህርቲ መሰረት ኩሉ ምዕባለ ምዃኑ ዝሓበረት ኣመሓዳሪት ንዞባ ሓጋዝ ወይዘሮ ኣምና ሓጂ ዑስማን ኩሉ ዝውጠን መደባት ንምዕዋት ኣመሓደርቲ ከባቢታትን ዝምልከቶም ኣካላትን ብዝለዓለ ክተሓባበሩ ብምጽዋዕ ምምሕዳር ንዞባ ንተማሃሮ ኣብ ምትብባዕ ምስ ሚኒስትሪ ትምህርቲ ተወሃሂዱ ክሰርሕ ምዃኑ ሓቢራ ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ሓጎስ ኣድሓና ኣብ ዘስምዖ መዛዘመ ቃል ብዓይነቱን ብቕዓቱን ዝተረጋገጸ ትምህርቲ ንምውናንን ተወዳደርቲ ተማሃሮ ንምፍራይን ዝካየድ ዘሎ ሓያል ወፍሪ ጠቂሱ ዝተኻየደ ገምጋም ብሩህ መጻኢ መደባት ዝእንፈት ስለ ዝኾነ ወለዲ መምሃራንን ኣመሓደርቲ ከባቢታትን ተወሃሂዶም ክሰርሕሉ ተላቢዮም ሃገራዊ ማሕበር መንእስያትን ተማሃሮን ኤርትራ ዝውጥኖ መደባት ብምትግባር ሃገራዊ ገስጋስ ንምድንፋዕ ብንቕሓት ከም ዝሳተፉ መንእስያት ሕምብርቲ ንዞባ ገላንፍሒ ብ3 ጥቅምቲ ኣብ ዘካየዶ ጉባኤ ገሊጾም ቦምበር ሃማመተ ዞባ ማእከል መንእሰይ ሳምሶን ክፍሌ ኣብ ዘስምዖ ቃል መንእስያት ዓንዲ ሕቁ ሕብረተሰብ ከም ምዃኖም መጠን ሃማመተ ብቐንዱ ኣብ መንቀሖምን ምውዳቦምን ፍልጠት ኣብ ምዕጣቆምን ዘተኮረ መደባት ኣብ ምትግባር ከም ዝርከብ ሓቢሮም ሓላፊ ሃማመተ ኣብ ንዞባ ገላንፍሒ መንእሰይ ከኣሉ ሃብተ ኣብ ዘቕረቦ ጸብጻብ ድማ መንእስያት ማሕበር ብዝኸፈተሎም ዕድላት ብሞያን ኣካዳሚን ከዓብዩ ሓያል ጻዕሪ ይካየድ ከም ዘሎ ጠቂሱ ክለባት ንባብ ስፖርትን ባህልን ዘተባብዕ ገስጋስ የርእያ ከም ዘለዋ ኣብሪሆም ኣብ መወዳእታ ተሳተፍቲ ንጨንፈር ሃማመተ ሓውሲ ከተማ ሕምብርቲ እትመርሕ 14 ኣባላታ ኣካያዲት ኣካል መሪጾም
توم استمرتو دما زتسكم وحلفنت نرزين سرح زدرخ مهانو بمملكات أبزك هيدو عمام كل أول متحوارو كعزيز تلابيوم سلاتي عمتاوي بمينستر عيون سبعة ودحنات نزجبر لهم نيناوت تمرتن جنزب ندقف تمرتهم بجبوك قلتلو كم زبقعو أبنو زبع عد أي حزر كبوت وجمات تمهارو جليتهم نساتهم نز جلتو بسلاسة مسكرم نعمت التمرت ختشان عسى تحمشان عسى شدوشان زجل جلهم ناوت تمرتن ببيزان ممزجبن زخون جنزبن أبستوهابلو أجات أميوم أبتني معدل سنترات حلافي أنفر مينستر عيون سبعة ودحناتن أبتن أزوبا أتو جبريل كحسيا بزسمعو قال اتدقف نستلاليو تقومات تمهارو عمت متزوها بمهانو تقيسو أبز عمت زين سوسان سلسن تمهارو نعمت زت عنحهم ملونا وتتمرتي كمون لمجزء ديفيزان موكس متحفتن جنزب كم تعدل حبيرهم اتحاجت تقومات تمهارو بقطبة وحترت كما عدت تمرتن خيسانا خلوز على مخانو بمحبار دما أبز حلفة عمتات تمساسال دقف استجبر لهم أبتمرتهم وتقيتاوين كوينهم كم ترخبو سلازي دما كتال نتوا قداس كم زخانة كاليتو ولدن تمهارون بوجنهم اتحاجز أبجزيو كم زرخبون نزل على وتقيت زدرخ مخانون حبيرهم